ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ካብ ንሪኦም በኢየሱስ። ብዛዕባ መኪናይ ግን ዝዛረብ የለን። ሳይክል ከላትኒ ግን ብዛዕባ ሳይክለይ በቃ ዘይፈልጣ ሰብ ኣይነበረን። ዓርኪ ኣለኩ ዶ ዋላ ሲንግል ኢኺ? ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ከመይ ገበረኩም ኣሎ እዩ? ዳሕና ዲኻ ዝሓወይ? ዝሓፍቲኺ ዳሕና ዲኺ? ኩላትኩም ተመስገን። እሰይ ይሰኣን። ብምቕጻል ናይ ሎማዓንቲ ቪድዮና ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር። እወ፣ ኣነ ዛታ ወይለኹ። ብቻ ኩሉ ሙሉ ኣብ ቦታና ተረኺብና መጺና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም ወይ ድማ ሳብስክራይብ ከይገበርኩም ትርእዩ ሰባት ተሃሊኹም ሳብስክራይብ ብምግባር ቤተሰብ ኩኑ። ነዛ ቪድዮ እዚኣ ድማ ላይክ ምግባር ይንረስዕ። እዚ ምቕጻል ናብ ቪድዮና ክእተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመር ክኾነና ማለት እዩ። ኣዋልድ ኣሕዋትናሲ ወዲ ክትረኽባ ከለኽን ኣቕሓ ገለ ትእፍ ተራኢኽን ሰሚዕና። ማለት ካብ ኣዕርኽትኽን ገለስ ትቕበላ ጫማ ገለ መለ። ብዛዕባኡ ሓንቲ ሓፍትና ቪድዮ ሰሪሓ ንረኣያ እስቲ። እንታይ ኢለና ኣሎ? 90% ኣጓላት ተኣፍቲርና ኢና ንወዲ ነግኒ። ኣዋልድ ማለት እዩ። እሺ። የለ ፍሬ ማዕረይ። ኣታ ኣኹም ስልክ ለይተልዕሊ ወይ ፍሬ ስትግርመኪ። ፍረ። ንሕና ኢና። ረዲ ፍሬ። እሺ። ዝጨምጋዕ እኮ ደወለ። ጨምላቓ። ዋ፣ እቲ 10 ግዜ ንጋንላ ኢሉ ኮላ ሕቢልኒ። ከግዲ ድማ ዝምጥምጥ ኢለ ኸድ። ማርያም መሰሊ። ዋ፣ በቃ ሓሪፍ። እንትን እሞ ላእኽለይ። እዛ ብራዚል ጽሑፍ ለለዋ ቲሸርትና። ሃይ ዌስት ጂንስ ስረ። እዛ ብራዚል ዩኒፎርም እያ። ዩኒፎርም እያ ዶ ኮይና ማለት? ኧረ ከቢድ። እና ዝሕጽር ለለት ሂል ጫማ። እናተን ሓጸርቲ ክሊፕ ሂማን ሄር። እሺ። እወ። ናዘን ጥቕለላ እዝኒ ብሓደ ልገዛናየን ብቐደማይና። እዛ ዲዮር መነጽርና ፕራዳ ቦርሳ። እዛ ፍረ እኮ ትኸድላ፣ ዝሓፍተይ። እዛ ፍረ ዓርኪ እሳት። እዛ ቦርሳ እቲኣ ፍሬ ማዕረይ። ዝምቅ ኢለ ክኸድ ኢለ ሃነን እየ ከብሎ። ዋይ፣ ምልኩዕ ክሕዘሉ። ዋይ፣ ሎማዓንትማ። እዋ። በቃ ፍሬ ትለሊ። እዛ ኤምኬ ሰዓት ለውዩ ረሲዐያ ነይረ። ዋይ። ዋና ረሲዐ ነይረ። ቅልል ያለ ሜካፕ ድማ ክስራሕ ስኢሉ ገዛይ። ማርያም መሰሊ። ዋይ፣ በቃ ሓሪፍ። እሺ፣ ተለይሊ ኸዝላእኽለይ ተዘጋጂ ክጸንሐሊ። ቻው፣ ማዕረ፣ ቻው። ቻው፣ ቤስቲ። እሺ፣ ኣሕዋት፣ እዚ ቪድዮ ምረናዮ እዩ። ማለት ኣዋልድ ኣሕዋተይ፣ ሓቂ ድዩ እዚ ነገር? እዛ ሓፍትና ግን ሲት ኣሽሙ ረሲዕኺ። ፍረ ረሲዕኺያ። ፍረ ትኽድ። ማለት፣ ስኻ ገዛ ጽንሕሞ ንፍረ ደዊልኺ፣ ኽድ ረኸብዮ ይብላ። ሰላም፣ ሰላም ኣሕዋት። ሕጂ ኸኣ እንታይ ሒዘልኩም መጽየ ኣለኹ? ዘሐጉስ ዜና እዩ። እሺ። ብምሉእ እዚ ከባቢ እዚ ተኻርየዮ ኣለኹ። መንግስቲ ሓጊዝኒ ማለት እዩ። ኣብ ስዊዘርላንድ ይሕግዘካ እዩ መንግስቲ ከምዝታት ገለ ኣረ ሕረግ። ጀርዲን ክትከፍት ኣብቲ ልዕሊ እንዳ ስታላ ዘለኒ እየ እዚ ከባቢ እዚ ገዚእዮ ዘለኹ። ሕጂ፣ በቲኣ በዚ ትሓልፍ ደላ መኪና ብኡ ጌርና ንብረት ኣሎ። ካብቲ ዘሎ ጎቦ ንብረት ከነምጽእ ኢና ካብኡ። ቢዝነስ ገለ ኣለኒ ኣብቲ ላዕሊ ጎቦ። ካብ ኢጣልያ ዝመጹ ኣለዉ፣ ካብ ፍራንስ። ሕጂ እዚ ብምሉኡ፣ ኣብዚ ክትዘዋወራ ትደልያ ደቂ ኣንስትዮ ክትዘዋወራ ትደልያ ደውላለይ። ዝሓወይ ማለት ወዲእኻና፣ ወዲእኻና። ዓፈናሲ መስመር ሓሊፍካ ከይድካ። ግን እዚ ዝገበርካዮ ነገር ጽቡቕ እዩ። ማለት ዝኾነ ነገር ዘይብልካ ግን ትደልዮ ተኾይንካ ከም ዘለካ ኣክት ትገብር። ናትካ ግን ኣክት ዘይኮነ ወኒንካዮ። በቃ እዚ መሬት ደቂ ተንስትዮ ሲንግል ዝኾናሉ ምኽንያት። እሺ። ኦኬ። ቁጽሪ 1፣ ሓቀኛ ፍቕሪ ንምእላሽ። ወይዘሮ መን ትበሃል ስኻ ዝሓወይ? ቁጽሪ 2፣ እወ። ልበን ንኸይስበር። ቁጽሪ 3፣ ናይ ገዝአን እምነት ንኸይስእና። ንግግር ዋምር። ፊት ኣያምር። ፊት ዋምር። ምን አይነት ጉደኛ ሰው ብቻ እንደሆነ። ጺም ዋምር። ስማዕ ዝሓወይ፣ ማለት ተዛረብካዮ ነገር እኮ ኣይተጋጋኻን። ሓቂ እዩ። ኣዋልድ ሲንግል ኮይነን ዝጸንሓሉ ምኽንያት ገለ ትኽክል እዩ። ግን ብጓል ክዝረብ ከሎ እዩ ጽቡቕ እዚ ነገር። ወድሲ ብዛዕባ ናይ ኣወዳት። እምበር እስኻ ናይ ኣዋልድ ኣብ ውሽጢ እንዲኻ ነይርካ ዝሓወይ? ኣነጋግርኻ ኣያምር። ፊት ዋምር። እዞም ካብ ኣፍሪቃ ወጺኦም ኣብ ስደት ዝነብሩ ህዝቢ ሓበሻ ውራይ እንድሕር ደኣ ገይሮም፣ መርዓ ወይ ጥምቀት ማለት፣ እቲ ዝገብርዎ ዝብላዕ ዝስተ ፍርቁ ብላዕ፣ ፍርቁ ከኣ ጓሓፍ። እቶም ተዓዲሞም ዝመጹ ዕዱማት ከኣ ዓቐኖም ግዲኦም ዘይፈልጡ ኮይኖም ክንዲ ጎቦ ኸውን ይሕዙ እሞ ነቲ ጎቦ ፍርቁ የፍርስዎ፣ ፍርቁ ከኣ ይገድፍዎ። እቲ ሽግር ብዛዕባ ግራምን ሊተርን ዘይምፍላጥ እንድዩ። ክሳዕ መዓስ ኢና ግን ብግምት ክንጎይ? ኣታ ህዝቢ፣ ብዕሲ መለሊኻ ለቅሓኒ ዝዓበኻ ሕብረተሰብ እኳ ኢኻ። እንታይ ኾንካ ኢኻ ድሕሪ ባይታኻ ትርስዕ? ቧዕ፣ ንቆጠባ ብቑዕ ዘይኮነ ሕብረተሰብ። ምሳኹም እዚ ከመይ ጌርካ እዩ ክኸውን? ዝሓወይ፣ ሓሳብካ ፈቲና ኢና። ብሓቂ ማለት ኣብ ሎሚ ውራይ ይግበር ከሎሲ ሕልፊ እዩ ዝቕረብ። ሕልፊ ይቕረብ፣ ሕልፊ ይጓሓፍ ገለ። ግን ተናዲድካ ብጣዕሚ ሓሪቕካ፣ ከምዚ ናትካ ቅርሺ ወፂኡ ዝጠፍአ ከምኡ ኣምሲልካዮ። ኣይትናደድ። ኣይትናደድ። እሺ ኣሕዋት፣ ካብዚ ምቕፃል ዘርእየኩም ማለት እዩ። ነሽነሽ፣ ጋዜጠኛ ነሽነሽ ትፈልጦ ኢና። ሰዓት ገዚኡ። ሰዓት፣ ወርቂ ሰዓት እያ መስለኒ፣ እስቲ ንረኣያ። ኣይዋ በሉ። ርኢኹማ ዶ እዚኣ? ርኢኹማ ዶ? ርኢናያ። ክትከብር መዓት እያ። ክትጽብቕ መዓት እያ። ረእይዋ ደኣ። ረእይዋ ኣሕዋት፣ ክትኸብር መዓት እያ ኢለኩም ኣሎ። ዋጋኣ ባዕለይ ክነግረኩም እየ። ኣነ ክመኽረኩም ሎማዓንቲ ኸኣ፣ ጋዜጠኛ ክመክር እንከሎ እመንዎ ኢኹም። እሺ። እመንዎ፣ ተመክሮ ኣለዎ። ቱፍ፣ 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 ከይስበረኒ ወረ ድሮ ዓይኒ ሰባት ተኾነኒ እዩ። ናትኩም ጽቡቕ ነገር ክትዝርግሕዎ ክትክእሉ ኣለኩም። ሰብ ክፈልጥ ክኽእል ኣለዎ። እንተዘይዘርጊሕኩሞ ደኣ ሰብ ብኸመይ ክፈልጥ? ብኸመይ ክፈልጥ? እሺ። እቲ ሕማቕ ነገር ናትካ እኮ ሰብ ሽዑ ንሽዑ እዩ ዝበጽሖ። ያ። ሽዑ ንሽዑ ይበጽሖ። እቲ ጽቡቕ ናትካ ግን ኣይበጽሖን እዩ፣ ኣይበጽሖን እዩ። እንተ ደኣ ምስ ሰብኣይኪ ተባኢስኪ፣ በቃ፣ እስኺ ቅድሚ ንስድራኺ ምስ ሰብኣየይ ተባኢሰ ኢልኪ ንዓዲ ደዊልኪ ምንጋርኪ፣ ኣብዚ ዘለዉ ሰባት ደዊሎም፣ ጓል ኣቦይ ክስቶ ደኣ ተባኢሳ እንድያ ኢሎም፣ ጎረባብቲ ምሉእ ይፈልጡ፣ ስድራኺ ይፈልጡ ከለዉ። ቅድሚ ንስኻ ምባእስኻ ምፍላጥኻ ንሶም እዮም ዝፈልጡ፣ ብሓጺሩ። ንስኻ ገለ ሓደጋ ኣጋጢሙካ እግርኻ እንተተሰይርካ፣ ቅድሚ ንስኻ ንስድራኻ ምፍላጦም፣ ኣብዚ ዘለዉ ሰባት ቅድሚ ናባኻ ምድዋሎም፣ ናብ ዓዲ ደዊሎም፣ ወረ ወዲ የብጽሑ። ክስቶ ደኣ እግሩ እንድዩ ተሰይሩ ኢሎም ንስድራኻ ይሕብሩልካ። በቃ፣ እቲ ሕማቕ ናትካ ቡብ ኢሉ እዩ ዝኸይድ። እቲ ጽቡቕ ናትካ ኣይከይድን እዩ። ስለዚ እቲ ጸጽቡቕ ነገር ክትዝርግሕዎ ክትክእሉ ኣለኩም። ከብድኻ ክዓቢ እንከሎ ሸር ይብሉኻ፣ ይዛረቡልካ። ዘፍጢጣ እንድያ በሊዓ በሊዓ ንግሆ ንግሆ ገዓት እያ ትበልዕ ኢሎሞ። ክንዲ ኸላእ፣ ክንዲ ግዛዕ ኮይኑ እቲ ከብዳ ኢሎም ይሓምዩኺ። ያ። ጅም ምስ ጀመርኪ ቅርጽኺ ምስ ተመሓየሸ ግን ሸር ኣይብልዎን። ስለዚ ኣብ እንዳ ጅም ክትከዳ ከለኽን ክትከዱ ከለኹም ዘርግሕዎ። እቲ ሰብ ክፈልጥ ክኽእል ኣለዎ እቲ ጽቡቕ ነገር። ያ። መኪናይ ክትጽብቕ መዓት እያ፣ ክትከብር መዓት እያ። ልክዕ ከም ሄሊኮፕተር እያ፣ ቡብ ኢላ ትኸይድ። ብዛዕባ መኪናይ ግን ዝዛረብ የለን። ሳይክል ከላትኒ ግን ብዛዕባ ሳይክለይ በቃ ዘይፈልጣ ሰብ ኣይነበረን። ኩሉ ሰብ ይፈልጣ። እዚኣ እኮ ናይ ነሽነሽ ሳይክል እያ ይብሉ። በቃ። ስለዚ እንታይ እየ ክብል ደልየ ጋዜጠኛ ነሽነሽ? ሪኢኹም ኢኹም። እወ። ነቲ ጽቡቕ ነገር ናህና በቃ ክንዝርግሖ ክንክእል ኣለና። ኣሕዋት፣ ነሽነሽ ሓውና ዝበለና ሰሚዕና ኣለና። ማለት እታ ሰዓት ክንሪኣ ዘይገበሮ ጻዕሪ የለን። ከምዚኣ ኢሉ እዩ ተዛሪቡ፣ ሙሉእ ዘረባ ከምዚኣ ኢሉ ወዲእዋ። ግን ኣነ እውን ሲ ከምዛ ዝበላ ጽቡቕ ነገር ተሒዝኹም ኣምጽዎ፣ ሼር በልዎ እንዲሉ ጽንሑ፣ ሼር ይገብረልኩም። ማለት ከምዛ ዝበላ እያ፣ ከምዛ ዝበላ እያ። ነሽነሽ ሓውና ሲ ጽቡቕ ነገር ክትገዝኡ ከለኹም ሼር በልዎ እንዲሉ። ነሽነሽ ግን እንዲኻ ገዚእኻዮማ ነወዳድር ምስ ናተይ። ትርኢ ኣለኻ ኢኻ። እዚ ሓቁ እዩ ማለት፣ ነሽነሽ ሓውና ከም ዝበለና ኣነ ክትረአ ደልየ ኣይኮንኩን። እሺ ኣሕዋት፣ ካብዚ ምቕጻል ዘርእየኩም ቪድዮ ማለት እዩ። ዘርገሮ ሊዮነስ ትፈልጥዎ ኢኹም፣ ና ትግራይ በዓል ሃፍቲ፣ በዓል ጸጋ ማለት እዩ። ንዕኡ ሲ ቤተሰቡ ተረኺቡ፣ ቤተሰቡ ቀረባ ቤተሰቡ ኣብ ቲክቶክ እስቲ ንርአ። ምስ ዶክተር ዘርኡ ገብረ ሊባኖስስ ቀረባ ኣሕዋት ለይንፋለጥ፣ ቀረባ ኣሕዋት ኢና ኮይንና። ቀረባ። ሕውነታዊ ድዩ? ልነንበይተይ ኣቦ ጎይታ ንእንሲ ልኡ ልነንበይትኡ እነንበይትእን። ኧረ ጉድ። ኸይድና እኮ፣ ኸይድና ኣዳም ሄዋን ክበጽሕና ትሕሸይ። ደኣስ፣ ንዕባ። ወዲ ሓዋ ለኣየ ልነንበይተይ እነንበይትአን። ዋይ፣ ዋይ። ወዲ ሓፍተን። ኣዕርኽቲ ነይሮም። ክልቲኦምስ ደቂ ክልተ ኣሕዋት ይኾኑ ኣለዉ ማለት እዩ። ብጣዕሚ ቀረባ፣ ብጣዕሚ። እንታይ ትብልኩሞ? ብጣዕሚ ዝገርም። ዋይ፣ እንኳዕ ናብ ባዕልና ኮንካ ኣታ ዶክተረይ መዓረይ። ለይንፋለጥ ካብ ኸዚ። ብጣዕሚ ቀረባ ማለት ከም ናትኩም ቀረባ ቤተሰብ እኳ ስለ ኣይፈልጥን፣ ግን ኣነ እውን ምስ ትሕሽቲ ቀረባ ዘመድ ኢና ባይዘይ ትሕሸይ ምሳኺ። ንእነንቤተይ እነንበይትኣ ሲ፣ ንዓኺ እነንቤትኺ እነንበይትኣስ ብሓደ ኢና ተማሂርና ኣብ ሓደ ክፍሊ። ስለዚ ቤተሰብ ኢና። ምሳኺ ቤተሰብ ተኾይንና ኸዓ ምስ እወ፣ ኣነ ዛታ ወይ ደቕ እዚ ሰብ እዚ ንሓዳር ብቑዕ ድዩ? ስራሕ ኣለዎ ድዩ? ስራሕ ደኣ ክረክብ እዩ። እምበር ከይብሉ? ይደሊ፣ ብዙሕ ጸሓይ ኮነ እናበለ እዩ ስራሕ ዝደሊ፣ ግን ኣይረኸበን። 7 ዓመት ኮሊሉ ይረኸበን ስራሕ። ኧረ በስመ ኣብ። እንድሕር ዘይደለየ ደኣ በየን ክረክብ? 7 ዓመት ደኣ እንታይ ዓይነት ስራሕ ድዩ ክደሊ ነይሩ? ወዲ ሰማምዖ ኣይረኸበን ማማ። ወዲ ሰማምዓካ ደይኮነ ዓቕሚ፣ ከም ዓቕምኻ እኮ ኢኻ ትሰርሕ። ስራሕ መቸም ኣይሰኣንን። ኣይ፣ ኖ፣ ኖ፣ ዝሓውና ሲ፣ እንታይ ሽሙ ስራሕ ይደሊ ነይሩ? ኮፍ ትብል ወርሓዊ ቅርሺ ትኸፈል። ብነጻ። ብነብሱ ስራሕ ዘይፈቱ ከይከውን። እዋ፣ እውይ። ማለትሲ ቀትሪ ድቃስ ከኣ ይፈቱ እዩ። ካብ ድቃሱ ዶ ተስኦ ኣይፈቱን እዩ። ኣብ ጥቕኡ ኮንካ ድኾን ነገር ጥውይ። ዋ፣ ኣቲ ቆልዓ! ዋ፣ ፍቕሪ። እንታይ መብርሂ እዩ? ዋይ፣ ፍቕሪ። እንታይ ድቃስ ፈቱ እዩ ከምዚ? ሕጂ፣ ሕራይ፣ ድሕሪ ተመሪዕኩም ትበሃም እዮም ክትነባበሩ። ዋ፣ ደሓን ማማ ማዕረይ፣ እንድሕር ተመርዒና ኣብዚኣ ንእሽተይ ክልተ ገዛ እዘን ድሕሪት ዘለዋ ሰርቪስ ትህቡና ምሽ? ኣበይ? ኣብዚኣ ማማ ማዕረ። ኣነ እሱ እንደ እሞ ድብለክ ዘለኹ ትማሚና። ንባባሲ እሰን ኣረድእለይ እኮ እየ ዝብለክ ዘለኹ። እሰንስ ኣረድእለይ። ኣብዚኣ ክልተ ክፍሊ እንድሕር ሂብኩምና፣ በቃ ኣብዚኣ ምሳኹም ኮይና። ኣሕዋት፣ ማለት ፍቕሪ ዕውር ክበሃል ሰሚዕኹም ትፈልጡ ኢኹም ዶ? በቃ ዓዊሩ ተወዲኡ። እንታይ እዚ ሓፍትና እዚ ዝወድስ ደቂሱ እዩ ዝውዕል። ካብኡ ግን እሱ እዩ ኣፍቂራቶ ዘላ እዚ ሓፍትና። እዚ ድቃሱ ኣፍቂራቶ። ወይ ጉድ። እወይ ኣነ ዛታ ወይ ደኸ። እሺ ኣሕዋት፣ ኣብዚ ድማ እንታይ ኢሉና ኣሎ? ቪቪያን ኣሚር፣ መልሲ ንሕቶታትኩም። እሺ። ዓርኪ ኣለኩ ዶ ዋላ ሲንግል ኢኺ? መሊሰያ ጸኒሐ እንዴ፣ ግን ደሓን ኣነ ሲንግል እየ። ሕቶኻ መሊሰልካ ክኸውን ተስፋ ገብር ኣታኽልቲ ሓወይ። ዮናስ። ሲንግል እያ። ሲንግል እያ፣ ሰሚዕኹም። መንግስቱ፣ እስኪ ነተዓባብያኺ ዝምልከት ገለ በልና። ቴንክ ዩ ዮናስ መንግስቱ። ኩሉ ሰብ ኣተዓባቢኡ ነናቱ ኣተዓባብያ እዩ ዘለዎ። ናተይ ኣተዓባብያይ ኣነ ምስ ኣደይን ምስ ዓባየይን እየ ዓብየ። ንክልቲኤን ብጣዕሚ እየ ዝፈትወን። ክልቲኤን ኣርኣያ ናተይ እየን። ነዚ ዘለኹ ደረጃ ክበጽሕ፣ ሓይሊ፣ ትምህርቲ፣ ብዙሕ ነገራት ዝመሃራኒ እየን። ኣጋጣሚ ኮይኑ፣ ኣደይ ንዓይ ሲንግል ማም ኮይና እያ ኣዕብያትኒ። እሳ ዘሕለፈቶ፣ እሳ ንዓይ ዋጋ ዝኸፈለቶ፣ ኣብ ህይወታ፣ ዕድሚኣ፣ ግዜኣ፣ ጽባቐኣ፣ ኩሉ እያ ንዓይ ሂባትኒ። ሶ፣ ኣብዚ ሕጂ ሰዓት ኮይነ ንዓ ከኹርዕ፣ ከምዚ ጠጠው ኢለ፣ ከምዚ ኢለ፣ ኣብ ዘለኹ ደረጃ ክኸውን ዘብጽሐትንስ ንሳ እያ። ሶ፣ መግለጺ የብሉን ናታ። ሕጂ ኣብዚ ሰዓት እዚስ ከምዚ ቃላት ይውሕደኒ እዩ ነደይ ክገልጽ። ብጣዕሚ እየ ዝፈትዋን ብጣዕሚ እየ ዘኽብራን። ሓያል እያ ብጣዕሚ በቃ። ኣሎ ምሽ ከምዚ ኣነ ነደይ ብጣዕሚ እየ ዝፈትዋ። መግለጺ ከኣ የብላን። እቲ ናታ ሓይሊ፣ እቲ ናታ ኤነርጂ። ናይ ማርያምን ብሓቂ መግለጺ ስኢናትላ ትርኢ ኣለኹም። ብጣዕሚ እዩ ዘቕንኣኒ። ከም ኣነ ሕጂ በቃ ከምኣ ክኸውን እየ ከኣ ዝደሊ ኩሉ ግዜ። ናተይ ኣረኣእያ፣ ኣረኣእያ ናተይ ሲ ኣደይ እያ። ኣተዓባብየይ ምስኣ ክኸውን ከሎ ከኣ፣ ብኣኣ ክዓቢ ከለኹ ከኣ ከምዚ ምሽ ኣሎ መግለጺ የብሉን። ግን እዛ ዘላ ሕጂ ቪቪያን ካብ ኣደይ ዝወረስክዎ እዩ ኩሉ ነገር። ኣተዓባብያይ ሲ ካብ ኣደይ እዩ በቃ። ብጣዕሚ እያ ከኣ ሓንቂቓትኒ። በዚ ኣጋጣሚ እዚ ከኣ ብጣዕሚ ቴንክ ዩ ክብላ እደሊ። ገና ብሕጂ ንዓኣ ዝኸፍለሉ፣ ንዓኣ ፕራውድ፣ ንዓኣ ዘሐጉሰላ መዓልቲ ኣምላኽ ክበኒ ብጣዕሚ እየ ዝምነ። ንስኺ ትምንዮ ናይ መጻኢ በዓል ቤትኪ ከመይ ክኸውን ኣለዎ? ሰምሃር ዓንደ። ሰምሃር ሓፍተይ፣ ኣነ ዝምንዮ በዓል ቤት መጀመርያ ፍርሃት እግዚኣብሄር ዘለዎ፣ ናይ ቤተሰቡ ዘኽብር፣ ከምቲ ቅድሚ ሕጂ ኢለዮ ዝነበርኩ ማለት፣ ንዓይ ከዓ ብዓብዩ ግዜ ዝበኒ፣ ኣቴንሽን ከምዚ በቃ ግዜኡ ዝህበኒ፣ ግዜኡ ዝኸፍለለይ፣ ናይ ስራሕ ሰብ፣ ብዓብዩ ከዓ ፍርሓት እግዚኣብሄር ዘለዎ። እሺ ኣሕዋት፣ እዚ ቪድዮ እዚ ኣኽለና። ብምቕጻል ነዲኣ ክትገልጽ ቃል እያ ስኢና፣ ርኢኹማ ኢኹም። በቃ ትብትብትብ እያ ኢላ ዝኾነ ትዛረቦ ይጠፊእዋ። ነዲኺ ትኽሕስሉ መዓልቲ የምጸልኺ ክብላ ይደሊ መጀመርያ። ብምቕጻል ትደልዮ ዓይነት ሰብኣይ ድማ ይሃብኺ። ከምኡ ዓይነት ከምዚ ዝገለጸቶ ዓይነት ወዲ ተኾይንኩም ተሃሊኹም ኣብ ትርእዩኒ ማለት እዩ። ገለ ግበሩ፣ ሙቭመንት ፍጠሩ፣ ዝኾነ ነገር። እሺ ኣሕዋት፣ ካብዚ ምቕጻል ድማ ሉል፣ ተዋሳኢት ሉል ሰርፕራይዝ ተገይራ። እስቲ ንረኢ እዚ ቪድዮ ብሓደ። ጋይስ፣ አሁን ደግሞ የኤርትራዋ አርቲስት ሉልን ሳልልኝ ተብያለሁና እስከ መጨረሻው አይታችሁ ከወደዳችሁት ላይክ፣ ፎሎ ማድረግ እንዳትረሱ። ይመቻችሁ። በስመ ኣብ። ዋ፣ ኣሕዋት ብጣዕሚ ልኽእል ሰኣሊ። ኧረ በስመ ኣብ። በኢየሱስ ስም። ፈትኸ? እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እስኪ ሓዝረኹም ሳታ ሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም። ሰሰናይ ንዓኹም።